መጥባሕቲ ኩሉ ግዜ ናይ መወዳእታ ምርጫና እዩ። ኣማራፂታት እንድሕር ደይብልና ግን ክንወስዶ ዘለና ነገር እዩ። ሽመይ ዶክተር ማርታ ስዩም ይበሃል። ዝተወለድኩሉ ሃገር ኣስመራ ኤርትራ እዩ። መጀመርያ ናይ ዶክትሬት ማዕረግ ድማ ኣብ ኦሮታ ስኩል ኦፍ ሜዲሲን ኤንድ ደንቲስትሪ ወዲኤ። ብድሕሪኡ ከም ሓፈሻዊ ሓኪም ኮይነ ኣብ ከተማ መንደፈራ ሰሪሐ ነይረ ንሓደ 2 ዓመት ክኸውን። ብድሕሪኡ ድማ ኣብ ክፍሊ መወለድ ኣብ ኦሮታ ናሽናል ሪፈራል ሆስፒታል ማለት እዩ፣ 5 ዓመት ክኸውን ሰሪሐ። ብድሕሪኡ ዝረኸብክዎ ዕድል ድማ ናብ ሃገረ ሱዳን ኣብ ዓውዲ ናይ ሕርስን ጥንስን ማህፀንን ስፔሻላይዝ ንክገብር ንሱዳን ከይደ። ኣብ ሱዳን ን4 ዓመታት ዝኣክል ተማሂረ ወዲኤ ማለት እዩ። ብድሕሪ ሕጂ ድማ ኣብ ከተማ ካምፓላ ኣብ ኢስት ኣፍሪካ ሜዲካል ሰንተር ከም ስፔሻሊስት ናይ ማህፀንን ሕርስን ጥንስን ኮይነ ይሰርሕ ኣለኹ። ሓፈሻዊ ብዛዕባ ሕርሲ ክንዛረብ እንድሕር ኮይና፣ ሓደ እቲ ቅድሚ ሕርሲ ንገብሮ ክትትል ኣዝዩ ኣገዳሲ ነገር እዩ። ኣብ እዋን ሕርሲ ንዘጋጥም ነገራት እቲ ዝበዝሕ ዝመፅእ ኮምፕሊኬሽንስ ወይ ድማ ዝመፅእ ሕልኽላኽ ኣብ ግዜ ቅድሚ ሕርሲ ዘሎ ወይ ድማ ኣብ ግዜ እቲ ክትትል ዘሎ ብዙሕ ነገራት ካብኡ ብምክትታልና ክንከላኸሎ ንኽእል ነገር እዩ። ሓደ እንተ ደኣ ሕርሲ መፂና ኮላ፣ ሕርሲ ንሓንቲ ቦካርን ሓንቲ ብዙሕ ዝወለደትን ፍልልይ ኣለዎ። ኣብ ጀነራሊ ወይ ድማ ብኣቨሬጅ ክንዛረብ እንድሕር ኮይና ግን ንሓንቲ ቦካር ኣደ ሕርሲ ክሳብ 18 ሰዓታት፣ ካብ 24 ሰዓታት ክበፅሕ ከሎ፣ ሓንቲ ቅድሚ ሕጂ ዝወለደት ወይ ድማ ማልቲፓራ ንብላ ባዕላ ድማ ክሳብ 12 ሰዓታት ወይ እውን ሓደ ሓደ እዋን ደይቡ ክሳብ 16 ሰዓታት ክበፅሕ ይኽእል። እዚ ንብሎ ዘለና ነቲ ቅልውላው ንብሎን እቲ ናይ መወዳእታ ሕርስን ንኩሉ ደሚርካ ማለት እዩ። እዚ ሕርሲ ናይቲ ዝሓለፈ 9 ወርሒ ዝተፀበናዮ ናቱ ውፅኢት ከም ምዃኑ መጠን እቲ ደሎ ክንክን ወይ ድማ እቲ ግቡእ ምክንኻን ንገብረሉ ግዜ ንሱ ይኸውን። ምክንያቱ እቲ ናይ መወዳእታ እቲ ናህና ውፅኢት ንእክበሉ ግዜ ሽዑ ስለ ዝኾነ ማለት እዩ። ብኡ መጠን ከዓ ፅቡቕ ክንክን ጌርና ሓንቲ ኣደ ናህና ዕላማ ብንቡር ንክትሓርስ እዩ። ኩሉ ግዜ ንቡር ሕርሲ ዝመስልዎ ነገር የለን። ስለዚ እቲ ናህና ፃዕሪ እንታይ እዩ? ኩሉ እንተታት ወይ ድማ ኩሉ ኮምፕሊኬሽንስ ኣወጊድና ሓንቲ ኣደ ብንቡር ክትሓርስ ንደሊ እዩ። እዚ ነገራት እዚ እንተዘይኮይኑ ከዓኒ እንታይ ንገብር? ሽዑ ኣብ መጥባሕቲ ንሓልፍ። እዚ ኣብ ዝበዝሕ ኬዝስ ኢና ንዛረብ ዘለና። ሓደ ሓደ እዋን ዳይሬክትሊ ንመጥባሕቲ ንኣትወሉ ግዜ ኣለና። እዚ እተን ኣዴታት ሓደ ዝኾነ ቅድሚ ሕርሲ ዲቴክት ዝገበርናዮ ወይ ድማ ዘለለናዮ ፀገማት ዘለወን ኣዴታት እንድሕር ኮይና ብዙሕ ግዜ ኣይኮነን፣ ሬርሊ ግን ንቡር ሕርሲ ንከይፈተነት ናብ መጥባሕቲ ንኣትወሉ ግዜ ኣለና። ንኣብነት እንተኢልና ሕጂ ሓንቲ ኣደ ቅድሚ ሕጂ ክልተ ግዜ ዝተጠብሐት እንድሕር ኮይና ኣብዚ ሕጂ እዋን ሕርሲ ክትፍትኖ እውን ኣይንገብርን ኢና። ወይ እውን ሓደ ሓደ እዋን መንገኛ መሳሊ ዝነበረ ድማ ቅድሚ ሕጂ እቲ ማህፀን በሰላ ዝነበሮ ኣዴታት እንድሕር ኮይነን እዚአን ንቡር ሕርሲ ክፍትና ኣይንገብርን። ወይ ድማ ኣመፃፅኣ ናይቲ ቆልዓ እውን ወሳኒ እዩ። ሓደ ሓደ እዋን ብርእሲ ወይ ድማ ኣብ ምድሪ ጥራሕ ዘይኮነ ንጎኒ ወይ ድማ ትራንስቨርስ ኢልና ንፅውዖ ኣቀማምጣ ንዘለዎም ህፃናት ኣብ ግዜ ሕርሲ ከይበፅሓ ከለዋ እተን ኣዴታት ናብ መጥባሕቲ ክንኣቱ ንግደድ። እቲ ቀንዲ ነገር ንኩሉ ሰብ ክርድኦ ዘለዎ ግን ቀዳማይ ምርጫና መጥባሕቲ ኣይኮነን። መጥባሕቲ ኩሉ ግዜ ናይ መወዳእታ ምርጫና እዩ። ኣማራፂታት እንድሕር ደይብልና ግን ክንወስዶ ዘለና ነገር እዩ። እዚ ክንብል ከለና ግን ሓንቲ ኣደ ናብ መጥባሕቲ ቅድሚ ምእታዋ ንምንታይ ትኣቱላ ንፁር ዝኾነ ሓበሬታ ክህልዋ ኣለዎ። እቲ እንተታት እቲ ሽግር ወሪዱ ዘሎ ንምንታይ ኣብ ንቡር ክትገላገል ዘይከኣለ ብልክዕ ምስ ተነገራ ድሕሪኡ ንሳ ንኩሉ እቲ ሪስክስ ተቐቢላ ብእትህቦ ስምምዕ ወይ ድማ ኮንሰንት ኢልና ንገልፆ ብድሕሪኡ ናብ መጥባሕቲ ንኣቱ ማለት እዩ። መጥባሕቲ ኩሉ ግዜ ኣብ ኢድ ሞያውያን ክእለት ብዘለዎም ሰባት ክግበር ከሎ ኩሉ ግዜ እቲ ተበላፅነት፣ እቲ ብሉፅነት ወይ ድማ እቲ ፕሮዳክቲቪቲ ናቱ ዝዓበየ ይኸውን ማለት እዩ። ስለዚ እታ ኣደ ሓንሳብ ወሲና ንመጥባሕቲ ምስ በልና ብድሕሪኡ ክንዳለዎ ዝግበኣና ነገራት ኣሎ። እንተ ደኣ መጥባሕቲ ብኢመርጀንሲ ወይ ድማ ብህፁፅ ዘይግበር እንተ ደኣ ኮይኑ ምናልባት እታ ኣደ ን16 ወይ 8 ሰዓታት ቅድሚ መጥባሕቲ ከይበልዐት ክትፀንሕ ንደሊ። እንተ ደኣ ብህፁፅ እትኣቱ ኮይና ግን ኣማራፂ የብልናን ማለት እዩ። በቲ ዝተደለዮ ግዜ ብኡ ንምጥባሕ። መደንዘዚ እንተኢልና ዝበዝሕ እዋን ካብ መዓንጣ ንታሕቲ እየን ዝድንዝዛ። ሓደ ሓደ ሬር ዝኾነ ኣጋጣሚታት ኣለና ሙሉእ ክድንዝዛ ንገብረሉ። እዚ እውን ብዙሕ ኮመን ዝኾነ ወይ ድማ ብዙሕ ኣብ ብዙሓት ተርእዮ ዘጋጥም ነገር ኣይኮነን። ስለዚ ብድሕሪኡ ኣብ ኢድ እቲ በዓል ሞያ ምስ ኣተኻ እታ ኣደ ዝተባህለ ኮንሰንት ምስ ወሰደት እሱ ከዓ እቲ ዝበለፀ ኣማራፂ እዩ ኢልና ምስ ኣመንና ናብ መጥባሕቲ ኮይና እቲ መጥባሕቲ ይፍፀም ማለት እዩ። ብድሕሪኡ እዚ ጌርና ምስ ወፃና ድማ እቲ ቁስሊ ብኸመይ ትከናኸኖ፣ እዚ ሓደ ርእሱ ዝኸኣለ እንታይ ክኸውን ኣለዎ። ካልኣይ ቀዲምና ፕሮባብሊ ክንገልፆ ዝግባኣና ነገር፣ እታ ኣደ ቁስሊ ንክሓዊ ቅድሚ ሕርሲ ዝነበራ ክንክን ኣገዳሲ እዩ። ንኣብነት ደም ዋሕዲ ዝነበራ ኣደ ቁስላ ቀልጢፉ ክሓውየላ ይግባእ። ስለዚ ደም ዋሕዲ እንተ ደኣ ቅድሚ ሕርሲ ነይሩካ፣ ንሱ ኣብ ሕርሲ ከይበፃሕካ ከተዕርዮ ዘለካ ነገር እዩ። ምክንያቱ እዛ ኣደ እዚኣ ብምንታይ ትውዳእ ኣይትፈልጥን። ደም ዋሕዲ ንብሎ ማለት እዩ። እንተ ደኣ ናይ ሽኮር ፀገም ነይርዋ፣ እቲ ናይ ደማ ዓቐን ሽኮር ከተዓራረ ክኽእል ኣለዎ። እዚኦም ኩሎም ባእታታት ተኣኪቦም ነቲ ቁስሊ ከመይ ገይሩ ይሓዊ ነናቶም ኢንፍሉወንስ ኣለዎ። ኣመጋግባ ንባዕሉ ናቱ ፋክተር ወይ ድማ ናቱ እጃም ዘለዎ ነገር። ፕሮቲን ዝበዝሖ መግብታት ክንበልዕ ከለና ቁስሊ ቀልጢፉ ይሓውየልና። ምንቅስቓስ ኣገዳሲ እዩ። ካብ ኣዝዩ ዝሑል ከባቢ ድማ ሙቐት ቁሩብ ዘለዎ ከባቢ ክኸውን ከሎ እቲ ሰርኩሌሽን ናይ ነብስና ስለ ዝበዝሕ ቁስሊ ድማ ብመጠን ቀልጢፉ ይሓውየልና። ገለገለ መግብታት ንኣብነት ሽኮር ዝበዝሖ ወይ ድማ ሹገር ኮንተንት ናቱ ብጣዕሚ ብዙሕ ንዝኾነ ቁስሊ ናብ ምሕዋይ ክደናጉየና ይኽእል። ካልእ ኣልኮል ምዝውታር ነቲ ቁስሊ ቀልጢፉ ንከይሓዊ የደናጉዮ እዩ። ካፌን ድማ ኣብ ከም በዓል ቡን፣ ኣብ ከም በዓል ኮካ ንረኽቦ ቀመም እዩ። እዚኣቶም ድማ ቁስሊ ቀልጢፉ ንከይሓዊ ሂንደር ይገብሩ። ብብዙሕ ፋክተርስ ዝመፅኡ እዩ። ካብቲ ኣብ ሕክምና ንገብሮ ክንክን ይኹን ካብቲ እታ ኣደ ቅድሚ ሕርሲ ጀሚራ ወይ እውን ድሕሪ ሕርሲ እውን ንነብሳ ኣብ ትገብሮ ክንክን፣ እዚኦም ኩሎም ባእታታት ተኣኻኺቦም ከኣ እቲ መጥባሕቲ ዝገበርናዮ ዕዉት ኮይኑ ምሉእ ብምሉእ ንክንወፅእ ይሕግዘና። ሓንቲ ኣደ በዚ ንብሎ ዝፀናሕና መሳልል ሓሊፋ ናብ መጥባሕቲ ኣትያ፣ ካብ መጥባሕቲ ምስ ተገላገለት እቲ ኣካል ብናቱ ሲስተም ገይሩ ነቲ ቁስሊ ከም ዝሓዊ ይገብሮ ማለት እዩ። ብኣቨሬጅ ወይ ድማ ብገምጋም ግዜ ክንወስድ ከለና ካብ 4 ሰሙን ክሳብ 6 ሰሙን ክወስድ ይኽእል። ኦፍኮርስ ከምዚ ዝበልናዮ እዚኦም ሓሊፎም ዝጠቐስናዮም ባእታታት ኩሎም ኣገደስቲ እዮም። ነቲ ቁስሊ ኣብ ግዜኡ ንክሓውን ንከይሓውን ማለት እዩ። ስለዚ ዝበዝሕ እዋን ዝበዝሕ ቁስሊ ቀልጢፉ ዝሓዊ ወይ ድማ ኣብቲ ዝተባህለ ግዜ ዝሓውየልና እኳ እንተኾነ፣ ሓደ ሓደ እዋን ግን ረኽሲ ናይ ቁስሊ የጋጥም እዩ ማለት እዩ። እዚ ረኽሲ ናይ ቁስሊ ብኸመይ ነለልዮ ንዝብል ድማ ዝበዝሕ እዋን ኣብ ራብዓይ ወይ ኣብ ሓምሻይ መዓልቲ እዩ እቲ ረኽሲ ዝገሃደሉ። ዝበዝሕ እዋን ኢና ንዛረብ ዘለና። ስለዚ እታ ኣደ እንታይ እያ ተስተባህል እንድሕር ኢልና፣ ካብ መጠኑ ዝሓለፈ ቃንዛ ኣብቲ ቦታ ናይ መጥባሕቲ ከተስተባህል ትኽእል እያ። ከምዚ ተረው ተረው ይብለኒ ኣሎ ወይ ቃንዛ በርቲዑኒ ይብላ። እዚ ግዜ እንድሕር ወሲዱ ድማ ፀረር ዝብል ነገር ክርእያ ይኽእላ። ኣብ መጀመርያ ማይ ዝመስል ነገር ክኸውን ይኽእል እዩ። ብድሕሪኡ ግን ልክዕ ከም መግቢ ዓይነት ብምሉእ ናይቲ ኢንሲዥን ወይ ድማ ናይቲ መጥባሕቲ ቦታ ክኸውን ይኽእል፣ ወይ እውን ብገለ ክፋላ ክትከውን ትኽእል። ንዝነዝዕ ነገር ክጅምር ይኽእል። ድሓር እቲ ከባቢ ቀይሕ ወይ ድማ ኣዝዩ ከምዚ ዝነደረ ምልክት ይገብር፣ ይሓብጥ፣ ትርር ዝበለ ነገር ኮይኑ ይስምዓና ማለት እዩ። ሕጂ እዚኦም ምልክታት እዚኣቶም ክሳብቶም ናይ መወዳእታ ስቴጅ እውን ክትበፅሕ የብልካን። እንተ ደኣ ካብ ዓቐን ዝሓለፈ ቃንዛ፣ ካብቲ ቁሩብ መዓልታት ዝሓለፈቶ ቃንዛ እንዳበርትዐ ትመፅእ ኮይኑ፣ ረኽሲ ነገር ገይሩ ከይከውን ቀልጢፈ ናብ ሕክምና ምምፃእ ኣለዋ። ምክንያቱ ንእሽተይ ከሎ ከይተላብዓ ከሎ ረኺብካ ክትሕውዮ ከለኻን ግዜ ወሲዱ ናብ ብምሉኡ ካብ ላዕለዋይ ክፋል ናይቲ ከብዲ ጀሚሩ ክሳብ ታሕተዋይ ክፋል ክኸይድ ስለ ዝኽእል፣ ንምሕዋይ ድማ ኣብ ላዕሊ ወይ ንእሽተይ ከሎ ዝረኸብካዮ ቀልጢፉ ክኸውን ይኽእል። ስለዚ ሓንቲ ኣደ ካብዚ ንብሎ ዘለና ስምዒታት ዝኾነ ነገር እንድሕር ኣስተባሂላ ቀልጢፋ ናብ ሕክምና ክትመፅእ ትኽእል ኣለዋ። ብድሕሪኡ እቲ ግቡእ መድሃኒት፣ እቲ ግቡእ ኣተሓኻኽማ ኣብ ሕክምና ትረክብ ማለት እዩ። ንሱ ጥራሕ ዘይኮነ ከም ሰብ ሞያ ሕክምና ድማ ንሕና እውን ነቲ ናትና ቴክኒክ ክንፍትሾ ዝግበር ዝነበረ ነገር ድማ ከነስተብህል ወይ ጌጋታት እንተለዎ ድማ ክነፅሪ ንኣምን። ስለዚ ሓፈሻዊ ክንዛረብ እንድሕር ኮይና ሓንቲ ኣደ ነብሰ ጾር ካብ ምዃና ዝፈለጠትሉ እዋን ኣትሒዛ ናብ ሕክምና ክትከታተል ግቡእ ፎሎ ኣፕ ክህልዋ ኣገዳሲ እዩ። ምክንያቱ ዝበዝሕ ከምቲ መጀመርያ ዝበልናዮ ዝበዝሕ ካብቶም ኣብ ግዜ ሕርሲ ይኹን ድሕሪ ሕርሲ ዝመፁ ኮምፕሊኬሽንስ ወይ ድማ ሳዕቤናት ብግቡእ ክትትል ምግባራ ድማ ከተልግሶም እትኽእል ነገራት ክኾኑ ስለ ዝኽእሉ፣ ተቐላጢፍካ ነብሰ ጾር ምዃንካ ምስ ፈለጥካ ናብ ሕክምና ክትከይድን እቲ ግቡእ ክንክን ክትወስድን ይግባእ ማለት እዩ። ንሎማዓንቲ ዝሓሰብክዋ መደብ እዚኣ እያ ነይራ። ኣብ ዝቕፅል ዝኾነ ካልእ ኣርእስትታት እንተሎ ሒዝና ክንቀርብ ኢና። ዝኾነ ሕቶ ወይ ርእይቶ ዘለዎ ሰብ ድማ ነዚ ዝበሃል ዘሎ ኣድራሻ። ክረኽበና ይኽእል እዩ። ኣነ ድማ at any time ኣብ ዝኾነ እዋን ሓበሬታ ክህብ ወይ እውን ሞያዊ ኣበርክቶ ክገብር ድልውቲ እየ።